ክቡራትን ፎራትን ቤተሰፍሬ ፕሮዳክሽንስ ሰላም አምላኽ ይብዛሐልኩም ሎ ማዓልቲ ከካፍሎ ደልየ ደለኹ ኣብ ልበይ እግዚአብሔር ኣቕሚጥዎ ዘሎ ሓሳብ እቲ ናይ ተኣምራት ኣምላኽ ዝብል እዩ እቲ ናይ ተኣምራት ኣምላኽ ተኣምራት ክገብር ዘይጨንቆ ተኣምራት ምግባር ልማዱ ዝኾነ ዓብይ ኣምላኽ ብዛዕባኡ ክንዛረብ ደለኹ እዚ ከምዚ ዓብይ ዝኾነ ኣምላኽ ምስኡ ኮይኑ ዝዓይ ሰብ ግን ከምዚ ደሊ ዘሎ ድማ ትሕብር ክልተ ሓሳባት ኢና ክንርኢ ደሊ ብምንታይ ኩነታት ተሓልፍኩም ዘለኹም ኣይፈልጥን ምናልባት ኣብ ገለገለ ነገራት ፀገም የጋጥመና ይህሉ ይኸውን ከቢድና ይኸውን እሞ እንተ ኣምላኽ መዓስታ ኢኻ ነቲ ተኣምራትካ ትገብረለይ ትብሎ ነገር ተዳኣሎ ንዓኹም ዛርእስ እዚኣ ከካፍለኩም ደስ ይብለኒ ንሱ እቲ ንኣምኖ ኣምላኽ ናይ ሓቂ ናይ ተኣምራት ኣምላኽ ካብ ዘፍጥረት ክሳዕ ራእይ እንተንበብና እግዚአብሔር ዝገብሮ ተኣምራታት ኣዝዩ ብዙሕ እዩ ዘይተጻሕፈኸ ክንደይ ይህሉ ንሱ ሰማይን ምድርን ዝፈጠረ ኣምላኽ ነዚ ኩሉ ዩኒቨርስ ዝፈጠረ ኣምላኽ ኣዝዩ ዓብይ ኣምላኽ እዩ ብዛዕባኡ ፅሒፍካ ክውዳእ ኣይክእልን ምስኡ ክነረኣዮ ከለና እቲ ፀገምና ወላ ሓንቲ ነገር የብሉን ኣዝዩ ደቂቕ ኣዝዩ ንእሽተይ እዩ ምክንያቱ ንሱ ዓብይ ስለ ዝኾነ እምበኣር ሎሚ ካብ መጽሓፍ ቅዱስ ብዛዕባ እቲ እግዚአብሔር ብኤልሳዕ ገይሩ ዝሰርሑ ተኣምራታት ገለ ሓሳባት ክንወስድ ፈቱ ካብ ኣጀማምርኡ ኤልሳዕ ከመይ ኢሉ እዩ ናብቲ ኣገልግሎት መፅኡ ክንርኢ እንተኮይንና ኣብ ቀዳማይ ነገስት ምዕራፍ 19 ቁጥሪ 19 ከምዚ ኮይኑ ንሱ ብፅምዲ ብዑር እናሓረሰ ከሎ ኤልያስ መፅኡ ድማ ነቲ ባርኖሱ ኣብ ልዕሊኡ ቀሚጡሉ እዚኣ ኣብ ኣኸላ ሽዑ ተረዲኣቶ ዓብይ ሓላፍነት ኣብኡ ወሪኡ ከም ዘሎ ተረዲእዎ ኤልሳዕ ብኣብኣ ድማ ሓሳብ ካልእ ከይሓሰበ ሓንሳብ ንቤተሰበይ ሰላም ክብል ክፋኖ ኢሉ ተፋንዩ ምስ መፀ እዩ ፅምዲ ኣብዑር ንዕኦም ሓሪዱ በቲ ናውቲ ገይሩ ኣብሲሉ ነቶም ህዝቢ ከም ዝሃቦም እቶም ህዝቢ ከም ዝበልዑ ይነግረና እንተ ኣብ 12 ፅምዲ ኣብዑር ዝሓርስ ኮይኑ ኤልሳዕ ኣብዚ ግዜ እዚ ብዙሕ መሬት ዘለዎ ብዙሕ ሃብቲ ዘለዎ ሰብ ምዃኑ ምንም ሕቶ የብሉ ነቲ ኩሉ ሃብቱ ነቲ ኩሉ ዘለዎ ግን ቆሪፁ ምዚ ናይ ተኣምራት ኣምላኽ ክሰርሕ ደልዩ ዘለዎ ሓሪዱ ንኻልኦት ሰባት ኣብሊዑ ነቲ ህዝቢ ኣብሊዑ ንኤልያስ ከገልግል ከደ ኣብቲ ካልኣይ ነገስት ምስ በፃሕና ሽዑ እንተሪእናዮ ገና እቲ ስርሑ ከይተጀመረ ከሎ ንሱ ንኤልያስ ኢዱ የሕፅብ ከም ዝነበረ ኢና ነንብብ ረእይዎ እሞ እቲ ላዕሊ ዝነበረ እቲ ሃብታም ዝነበረ ሕጂ ግን ትሕት ኢሉ እዩ እቲ ኣገልግሎት ጀሚርዎ ወሪዱ ኢድ ኤልያስ እናሕፀበ ከም ዝጀመሮ ንርኢ ድሕሪ እዚ ኤልያስ እግዚአብሔር ከወስዶ ከም ምዃኑ ምስ ፈለጠ እምበኣር ኢልዎ ክሳዕ ቤትኤል እግዚአብሔር ልኢኹንሎ እሞ ክኸይድ እየ ኢሉ ኤልሳዕ ግና ብፍጹም ንዓኻ ኣይገድፈካን ኢሉ ካብ ጊልጋል ናብ ቤትኤል ገይሩ ኣብ ቤትኤል ምስ በፅሖም ከማ ሓቲትዎ ኣይገድፈካን ኢሉ ድማ ካብ ቤትኤል ክሳዕ ያሪኮ ስዒቡ ኣብ ያሪኮ እውን በል ኣብዚ ፅናሕና በሎ ምሳኻ ክሳገር ኢሉ ንዮርዳኖስ ከም ተሳገሩ ነንብብ ዝገርም እዚ ክኾን ከሎ ካልኦት ሰባት ይፈልጡ ነይሮም እዮም እሞ ትፈልጥ ዲኻ ኤልያስ ከም ትኸይድ ካባኻ ይብልዎ ነይሮም መን መሃበ ንሳቶም ምስኡ እንተድኸዱ ግን ኣይከዱ ኤልሳዕ ግን ክሳዕ መጨረሻ ቆሪፁ ዝነበረ ሰብኣይ ስለ ድሰዓበ እቲ መጨረሻ ዝኾነ ጉዳይ ይፈልጡ ኢና ንምዃኑ ዘን ከተማታት እዚኣተን እንታይ እየን ዘመልክታልና እታ መጀመርያ ዝነበርዋ ከተማ ጊልጋል እያ ጊልጋል ድማ እቲ ሙሴ ክገዝሮም ከሎ ሓጢኣትኩም ካባኹም ተንከራረወ ዝበሃለሉ ነገር ክፍፀመ መጀመርያ ኣብታ ካልአይቲ እታ ቤትኤል እያ ያዕቆብ እዚ ለካ እግዚአብሔር ዘለዎ ቦታ እዩ ቤት እግዚአብሔር እዩ ዝበለሉ ቦታ እዩ ያሪኮ እቲ ኢያሱ 7 ግዜ ምስ ዞርዋ ዝወደቐ ግንቢ እዩ ዘመልክት ንዓብይ ስራሕ ምስ እግዚአብሔር ክሰርሕ ዝኾነ ሰብኣይ ጅግና እዚ ናይ ኣምላኽ ሰብ ተባሂሉ ዘሎ ኤልሳዕ መጀመርታ ኣብ ጊልጋል ክኾን ነይርዎ ጊልጋል ድማ እንታይ እዩ ሓጢኣትካ ዝንከራረወሉ ትፈላለየሉ ግዜ ካብ ገለገለ ዘየድሊ ነገራት ትፈላለየሉ ግዜ እዩ
ድሕርዚ ኣብቲ ናይ እግዚአብሔር presence ኣብቲ ናይ እግዚአብሔር ህላውነት ኣብቲ ቤት ኤል ትነኾነሉ ንእግዚአብሔር ኣምላኽካ በዓልኻ እትፈልጠሉ ናይ እግዚአብሔር ነገር ዝስማዓካ ነገር እዩ ሓሊፍካ ሽዑ ነዚ እቲ ያሪኮ ማለት ብተኣምራት እትኸለሉ ናይ እምነት መገድታት ናይ እምነት ስጉምትታት እትጓዓዘሉ እዩ እታ ናይ መወዳእታ ድማ እታ ዮርዳኖስ ንሱ በቲ ዮርዳኖስ ምሕላፍ ማለት ብኡ ምጥማቕ ማለት ይደርኢ ማለት ሞይትካ ትትስኣሉ ንስጋይ ነቲ ናተይ ድሌት በቃ ኢልካ ድሓር ብሓድሽ ህይወት እትሳገረሉ ንእግዚአብሔር ኣገልግሎት ንእግዚአብሔር ክብሪ ኢልካ ትነብረሉ ምህላው ምንባር ንዘርኢ ዘመልክት እዩ ነይሩ ምስ ተሳገሩ ኩላትና እዚ ንፈልጦ ኢና እንታይ ክገብረልካ ትደሊ ኢሉ ኤልያስ ንኤልሳ ሓቲቶ ኤልሳ ድማ ክልተ ዕፁ ኣባኻ ዘሎ ኣባይ ይኹን ኢሉ ሕቶ ዶ ይፈጥረልኩም ንምንታይ ክልተ ዕፁ ትደሊ ምናልባት ክዕበየሉ ደልዩ ድዩ ልዕሊ ኤልያስ ክረኣየሉ ደልዩ ድዩ ቀስ እንዳበልና እናርኣናያ ክንከይድ ኢና ኣይነበረ ኤልያስ ድማ ከቢድ ነገር ለመንካ እንድሕር ክኸይድ ከለኹ ርኢኻ ንገን ክኾነልካ ኢሎ ዕፅፊ መንፈስ ድማ ኣብ ኤልሳ ከም ዝወረደ ንፈልጥ ዝገርመኩ 50 ዝኾኑ ሰባት እዞም ደቂ ነቢያት ዝበሃሉ ኣብ መንፅር እቲ ዮርዳኖስ ነይሮም ኣብኡ ኮይኖም ይርእዩ ነይሮም እዚ ግን ቆሪፁ ስለዝሰዓበ እዩ እቲ ዕፅፊ መንፈስ ዝቕበል ዘሎ እዞም ደቂ ነቢያት ዝበሃሉ ኣብኡ ኣብ ካልኣይ ነገስት ወላ ቅድሚኡ ናብ ቀዳማይ ነገስት ንረኽቦም ኢና እዚ ማለት ነቢያት ዝወለድዎም ማለት ግን ኣይኮነን እዞም ደቂ ነቢያት ዝበሃሉ ዘለው ተኣኪቦም ንእግዚአብሔር ዘገልግሉ ሕሩያት ከም ዝነበሩ እዩ ዝዛረብ እምበር ነቢያት ዝወለድዎም ኣይኮኑን ኣብዚ ኣርእስቲ እዚ እዚኣቶም ኩሎም ግን ኣይሰዓብዎን ኤልሳ ግን ክሳዕ መወዳእታ ስዒቡ ዕፅፊ መንፈስ ተቐቢሉ ምስቲ ናይ ተኣምራት ኣምላኽ ዝኾነ ድማ ተላጊቡ ኣብኡ ድማ እግዚአብሔር ዝጥቀመሉ ሰብ ኮይኑ እቲ ናይ ተኣምራት ኣምላኽ ሰብ ይደሊ ነይሩ ንኤልሳ ድማ መሪፅዎ ንኤልሳ ድማ ረኺቡ ኤልሳ ኣዘየ ዝፈትዎ ኣገልጋሊ እዩ ትርጉም ናይ ስሙ ኤልያሻ ማለት እግዚአብሔር ምድሓነይ እዩ ማለት እዩ ክንደይ ደስ ይብል ንሓቂ እግዚአብሔር ምድሓነይ እዩ ኢሉ ተበገሰ ሰብኣይ ከምኡ ሽሙ ከምኡ እዩ ብኡ ድማ ዝነበረ ሰብኣይ ይመስለኒ ብዙሕ ተኣምራታት ገይሩሎ ካብተን ዝገበረን ሓደ 7 ወይ 8 ክንጠቅስ ኢና ቅልጥፍ ኢለ ተቕሶ እየ ፈቃደኛታት ተኮይንኩም ግን ብምሉእ ታሪክ ናይ ኤልሳ ተተንብዎ ከመይ ደስ ይብለኒ እታ መጀመርያ እንሪኣ ኣብ ምዕራፍ 2 ኣብ ካልኣይ ነገስት ምዕራፍ 2 ተጻሒፋ ዘላ ናብ ያሪኮ ምስ መፀት እንታይ ኢሎሞ ሰብ ያሪኮ ዝሃገር ጽብቕቲ እያ እዚ ማይ ግና መምከኒ እዩ ነዛ ምድሪ መኺና ኢሎም እዮም ናብኡ ጠሪዖም እንታይ ማለት እዩ እዚ እቲ ማይ ክኸይድ ከሎ ናብቲ ኣታኽልቲ ክንዲ ንዕኡ ፍረ ዘፍሪ ደገብሮስ ንዕኡ ፍረ ከም ዘየፍሪ ገይርዎ እቲ ማይ ዝኣተዎ ዘበለ ኩሉ ፍረ ከም ዘየፍሪ ይኸውን ነይሩ ኣይገርምን ኤልሳ ድማ ኣብ ወዝኖ ዳንሶ ጨው ጌርኩም ኣምፁለይ ኢልዎ ከይዱ ድማ ኣብቲ ምንጪ ኣብቲ መጀመርታ እቲ ማይ ድወፀሉ ኣብኡ ጥራይ ጨው ኣፍሲሱሉ ጨው ምስ ፈሰሶ ድማ ከምዚ ኢልዎም እግዚአብሔር ከምዚ ይብል ኣሎ እዚ ተፈዊሱ ድሕሪ ደጊም ኣብዚ ሞት ኣይክህሉን እዩ ኢልዎም ክሳዕ ሕጂ እንተደኣ ናብ እስራኤል ከይድና ኣብቲ ያሪኮ ናይ ኤልሳ ማይ እትብል ናይ ኤልሳ ዒላ እትብል the fountain of Elisha ትብል ኣላ ክሳዕ ሕጂ ድማ ጥዒቲ ፍረ ከይፍሪ ዝገብር ዝነበረ ማይ ጨው ምስ ኣተዎ ተፈዊሱ ክልተ ነገር ይኽነግረኩም ተኣምራት ዝበሃል ነገር ሳይንስ ሓቂ ክብሎ ዘይክእል ነገር እዩ ተፈጥሮ ትክክል ኣለኻ ክብሎ ዘይክእል ነገር እግዚአብሔር ብተኣምራቱ ዝፍጽሞ ነገር እዩ ተኣምራት ዝበሃል ብሓይሉ ዝገብሮ ነገር እዩ ናቹራል ኣይኮነን ተፈጥሮዊ ኣይኮነን በዚ ሰዓት እዚ ናይ ሓቂ ክንሓስብ ለለኹ ምናልባት ገለ ነገር ዶ ይህልወና ፍረ ድስኣናሉ ዝመኽነና ዘሎ ነገር ኣሎ ዶ ኣብ ሓዳር ድዩ ኣብ ስራሕ ድዩ ኣብ ጥዕናና ድዩ ኣብ ዝኾነ ክንዲ ዝልምልም ምንም ፍረ ዝበሃል ዘይብሉ ሰሪሕካ ምንም ነገር ዘይወጾ ዝገርም እዩ
ጨው ካንተ ትፈልጦ ካበይ ምዃኑ ትጨው እንተንፈልጥ ታጨው ባዕሉ ጨው አምጹ ለይ በትዘለዎም ተአምራት ገይሩሎም ካል ነገር አይኮነን ገይሩ በቲ ዘሎ ጨው አምጹ ለይ አብዳንሱ ገይርኩም ጨው አምጹ ለይ ትጨው ድማ ብልዕልቲ ማይ ገይሩ ንሽተ ጥራፍ ሲሱል ነቲ ሁሉ ድመጽሎ ምንጭ ከመን አይኮነን ሲቱ ተአምራት ካድፈሰሰት ጨው ምስፈሰሰት እትናይ እምነት ነገር ተፈዊሱ ድሕር ድሕጂ ሞት አይክሉን ይሉ ድማ እግዚአብሔር ይመስገን አስዒብና ኣብ ምዕራፍ 4 እንተኸድና ሰለስተ ተአምራት ኣብኣ ተጻሒፈን ኣለዋ ቅልጥፍ ኢለት ሓሳባት ክነግረኩም ታመጀመርያ ንፈልጣ እታ ዕዳ ዝነበራ ሰበይቲ እያ ናብ ኤልሳ ከይዳ ክትከይድ ከላ እንዳስሓቐት ኣይኮነትን ከይዳ እንዳነበዐት ክትከውን ኣለዋ ምክንያቱ ከቢድ ዕዳ እዩ ዘለዋ ሰብኣየ ኢላቶ ንኣምላኽ ዝበርህ ከም ዝነበረ ንስኻ ትፈልጥ ኢኻ ኢላት ሰብኣየ ብትኽክል መንገዲ እዩ ኸይዱ ግን ዕዳ ነይርዎ ብትኽክል መንገዲ ዝኸደ ናይ ኣምላኽ ሰብ እዩ ግን ኣብ ዕዳ ኣትዩ ሕጂ ድማ እቲ ዘዕደየና ሰብኣይ ንኽልተ ደቀይ ባሮት ክገብሮም ይመጽእ ኣሎ ሕሰብዎ እሞ ቆልዑ ወሊድና ኣለና ቶም ዝወለድና ብስርዓት ይድርዳእና ቆልዓ ወሊድካ ፈትኖ ይብሉ ቤተሰብ ነቶም ትፈትዎም ደቅኻ ድዕብዮም ዘለኻ ደቅኻ ክውሰዱ ባሮት ክኾኑ እዚ ቀሊል ኣይኮነን ከምኡ ምስኮና እዩ እናበኸየት እያ ኢሉ ድሓስብ ዘለኹ ናብ ኤልሳ ከይዳ ኤልሳ እንታይ ኢሎ ኣብ ቤትኪ እንታይ ኣሎኪ ኣይገርምን ንሳ ድማ ብዘይካ መቐርሰሚቶ ዘይቲ ወላ ሓንቲ ካልእ የብለኝ ኢላ ብኣያታ ተኣምራትኪ መቐርሰሚቶ ዘይቲ ንሳያታ ተድሊ ኣብ ትቕድም ጨው ኢልና ሕጂ ድማ ንእሽተይ መቐርሰሚቶ ዘይቲ ጥራይ ኣለዋ ወላ ሓንቲ ካልእ ነገር የብለኝ ኢላ ብኣያታ ተኣምራትኪ እግዚአብሔር ይመስገን ብኣይ እግዚአብሔር ክሰርሕ ተኣምራት ደልዩ ዘሎ ስለዚ ኢልዋ ጎይብታት ኣክቢ ዕፀውዮ እዚ ኩሉ ምስጢር ኣለዎ ከመይ ጌርና እሞ በዚ ሓፂር ግዜ ክንዛረበሉ ምስ ደቃ ኮይና ኣኪቦም እቲ ዘይቲ ንእሽተይ ምስ ቀመጠቶ ይመልእ ነይሩ ድፍልፍል ድበዝሕ ነገር ኮይኑ እዚ እቲ በረኸት ኣብዩ ዝነበረ መወዳእታ ኮይኑ ዕዳ ኣቲና ትብሉ ነበረት እግዚአብሔር ይመስገን ናይ ሓቂ ገሊዩ ናይ እግዚአብሔር ሰብ ኮሎስ ኣብ ዕዳ ዝነበረ እዩ ማለት ትበዓል ቤታ ገሊዩ ድማ ከም በዓል ኤልሳ ድማ ናቱ ዘይኮነስ ናይ ካልኦት ሰባት ዕዳ ዝኸፍል ናይ እግዚአብሔር ሰብ እዩ ነይሩ ኤልሳ ኣይገርም ኩሉ ዘይቲ ምስ መፀ ድማ ታሰበይቲ ትፍቶኒ ቆያ ኸይዳ ናብ ኤልሳ ሕጂ ታ ክገብር ኢላ ኣምፅዮ ናባይ ፍርቁን ዓይ ኣምፅለይ ኣይበላን ኣይብልን እዩ ድማ ኤልሳ ሽጥዮ ዕዳ ክኽፈል ብዝተረፈ ድማ ንስኽን ደቅኽን ንበርሉ ንርእሱ ሓንቲ ነገር ካብኣ ክወስድ ኣይርአን ኣብታ ምዕራፍ እቲኣ ኣስዒባ ዘላ ታሪክ ዳርጋ ኩላትና ንፈልጣ ይመስለኒ ብሹነም ክሓልፍ ከሎ ሓንቲ ሃብታም ሰበይቲ ሰብኣይ ድማ ዘለዋ ንኤልሳ ገዛ ከም ደስራሓትሉ ንፈልጥ ገዛ እስኪ ክግበረሉ ምክንያቱ እዚ ሰብ እዚ ናይ ኣምላኽ ሰብ እዩ ምዕራፍ ድማ የብሉን ኢላስ ገዛ ሰሪሓትሉ ኣብ ላዕሊ ኣብኡ ጣውላ ከም ዝገበረትሉ መብራህቲ ከም ዝገበረ ሰደቓ ከም ዝገበረትሉ ነንብብ ናይ ሓቂ ኤልሳ ድማ ብኣ ሓልፍ ነይሩ ምስ ኣተወ ኣብቲ ገዛ እዚ ኩሉ ጌራትልና እያ እሞ እንታይ ክንገብረላ ኢሉ ሓሲቡ ኣሕዋተይ ናይ እግዚአብሔር ሰብ ክትበሃል እንተ ደኣ ኮይንካ ስለ ካልኦት ኢኻ ብጣዕሚ ትሓስብ ስለ ርእስኻ ይኮንካን ናይ እግዚአብሔር ሰብ ማለት እቲ ናይ ኣምላኽ ባህሪ ዘለዎ ሰብ ምግባር እዩ ደስ ዝብሎ ይፈቱ ድማ ሕጂ ጌራትሉስ የቐኒየለይ ኢለ ጥራይ ኣይከደን እንታይ ክግበረላ እዩ ፀዊዖም ኣብ ቅድሚ ንጉስ ወይ ኣብ ቅድሚ ሓለቓ ዝዝረብ ነገር ኣለክ ዶ እስኪ ንገርና ኢሎም ታሰበይቲ ድማ ንምጉ ዓደይ እንዲ ደለኹ ወላ ሓንቲ ትጎደለኒ የብለን ዝጎደላ ድማ ይብላ ክጥራዕ ዝኽእል ነገርስ የብላን ኣይገርመኩም ሃብታም ሰበይቲ ፅቡቕ ዘላ ሰበይቲ እቲ ዝገርመኒ ድማ እዚ ናይ ኣምላኽ ሰብ ኣብ ቅድሚ ንጉስ ዝጥራዕ ሃልይዋ እንትነገረቶስ ኣብ ቅድሚ ንጉስ ከይዱ ክነግር ወይ ኣብ ቅድሚ ሓለቓ ከይዱ ክዛረበላ እቲ ሓለቓ ድማ ከም ዝሰምዖ ከም ዝህቦ ርግፀኛ ኣብ ቅድሚ ካልእ ክትፍለጥ እትኽእል ክትስማዕ እትኽእል ምዃን ቀሊል ኮ ኣይኮነን እቲ ንጉስ እውን ይፈልጦ እዩ የኽብሮ እዩ እቲ ሓለቓ እውን ይፈልጦ እዩ የኽብሮ እዩ
نرأسو يلو ساب كد محلقا يقربني من انت السب إلو قنا من تخالقوت إلو قنا كخيد زغل مود السمع سب أيو نسال ما كله لأن مسبرتو نايلومي عمد قول عاختو هابي خيلوا قول عتو حيلوا تقول عاكم زعبين نب حدا جزء شعور تقول عميتو مسموته نجحازي كيد زابت رزي عن كامو عوها تعطق مجمريا بتري حاز كيد نمان نمسب سلام كيبل كها أخيد أبدع اللي قصة تقول عقبرة تسيلو تابترجن حيلا أكيمواني رجحازي تابتري أبقصة تقول عمس جبراس أي سرحتن حريو إلسا مسيو قبل عليو كم زدك أسنة نبه حاكم بحدش كيلو تنكسر أيسو كلا عيد زي مزدك أسد ما تقول عمي قوة شو عتك زي هنت شويلو كم زدك بس حالك بسينا كرن أتزموتها أتسيو زعبير مسكن إلياسون أتسيو نيرو لك كم تيناتو حلقو أيو دنبره نسو در آيو إلياس كم أرمازي أحجي يرو نحكي نتسموتها زاتس أملاخ ألونا مويتي يزبلنا يو ازي تصفى يبلون زبلنا نايدك اي كونتات مويتو يزبلنا يو كتسو اغزابير يخقل يو زغبل كاللخو برقص يخقل يو هاتو نسونايك أمرات أملاخي نعوزو چنكو نقر يلن أبقيل قال تميت كم زنبره ينقرنا برتعو تميت يزلو شعون تايلو نبتي أقل قال يو نزوم دك نبيات كم جوزكي أبزو قرع مقبس رحلهم إيو أبسللو شعو حدا سوأي حملي كحمل أمو كأكب جميل يبل كدانو كأكبو كسع زغل أكيبو حيزود ما مزيو منتي بحنساب كبر عويلي أبتو قرع تيوي تقرع بسيلو كبر عولك عم تجمرون تايلو أبزي قرع زي موت الله إيلو بلعوكو جميلو مالي موت الله مسبلو بقار إلو حرج أمسو ليبس كابت حرج قال مسفسسلو أبزي موت زبهال يلن حكي الحقوز موت زبهال يلن بلعو إلو بسرعة كم زبلعو أسعبو دما قال عسرا قوقون تبو سويتن حيزلو حدا سب كم زمسألتنا أملاق سب ننبب كريو خلوه دسيلو تميتي دلو أكيبو قل نزنا أملاق سب عسرا قوقو إيه مسؤول ما تبو سويت ناي سرناي إنكا بلع إلو إلسا دما نتي باريون تايلو نتي أقل قاليو نتيهم كلهم سبات حبهم يبلعو إلو أنت قويتاي إذيهم ميتي العلمية تدخون سبات كما يجري إزداء خبهم عسرا خبهم عسرا قوقو سودو ما إلو تايلو زاوير أملاخ هي أملاخ هنا حقي بلعهم كترفوهم صيلك هبهم مقبهم كم تقال أملاخ زولو دما مسحبهم من تعسرا قوقو 100 سبات بلعهم كم زترفهم ننب نحنا تبوق دلنا طعمات نمثل تميت هاب زي بلو جزي شجر هاب زي بلو جزي كان لو مت زي بلعكو حرام تخيدخ بلعي كم استزي كونه ابزلني إلنا نحاس بلو جزي برتو تميت كم زخون إلسا فليتو نيرو ذكرونا تاشنا ماي سريتون تميت متصالو كيدي إلو كم سددا نشو عتعمت زمص تميتي إلسا ما بسرعه يفلطوني نا أملاق سب زبل قال بحلفي أبز زبلنا غنينو الله صبو يبهل جن اتبهري نا أملاق سب أباها خلو خلا لو انت عيند تميتي زلو أبسيل كامل حبهم زبل لبي امبر نعي زبل يكون نا أملاق سب مسؤول ما أملاق كبرو زغل نجر كله مساها خوين إجزابير تنايت أمرات أملاق زسرح قوم كله نا أملاق سب زبل كم تي قويتا يسوس قريسو كلتا جزي نشحات سبات زمجبه إنسا نتو 100 سبات بعسرا قوقو ما تجيبهم بلي عندما أتريفهم أب جزي تميت من البات وحيدو نازلو نجر على لودو تنايت أمرات أملاخ مسانا مسكو نقل ناي حكي زفلفل لنا كم تتاسبيتي زيتا زفلفل إذا جماعة تقوكو زفلفل دوسخة بحكي بجنزب دينا نشجر زلنا إجزابير مسانا مزخون كفلفلو يخرج أبتي 4 عامات مجدي
ጫማኦም ከም ዘይአርግ አይገበርም እንጂ እግዚአብሔር ምግቢ ማናና መገብ አይወሰዶም እንጂ እግዚአብሔር እዚ አምላኽ እዚ ናትካ አምላኽ ምናልባት ወሒዱና ንጭነቀሉ ዘለና ነገር ተዳል ጽባሕ ከመይሉ መኾነ እንዴ እንታይ ክገብር ጽባሕ እንብሎ ነገር ተዳለና አምላኽ ኤልሳ ምሳና እዩ አምላኽ ኤልሳ ምሳኻ እዩ ናብ ምዕራፍ 5 ክወስደኩም እየ ኩላትና ንዝክሮ ዛንታ እዩ ኤልሳ ንንእማን ዝገበረሉ ንእማን ሓንቲ ንእሽተይ ቆልዓ ነጊራቶ ኣብ ውሽጣ መሊኡ ነይሩ ብዛዕባ እዚ ህያው እግዚአብሔር እዚ ቅድሚ ሕጂ ካልእ ግዜ ምሂረ ኣለኹ ንእሽተይ ቆልዓ መን ኣብ ውሽጣ ከም ዝቕመጠላ ኣይፈልጥን ግን ኣብ ውሽጣ ተቐሚጡ ነይሩ እግዚአብሔር ከም ዘሎ ተኣምራት ዝገብር ኣምላኽ ከም ዘሎ ንእሽተይ ቆልዓ በሊጣ እሞ ድማ ኤልሳ ብኡ ከም ዝሰርሕ ነቢይ ከም ዘሎ ወላ ነቶም ኣይሁዳውያን ዘይኮኑ ክሰርሕ ከም ዝኽእል ኣሚና ነጊራቶ ንእማን ብዙሕ ወርቂ ብዙሕ ብሩር ብዙሕ ክዳውንቲ ጽዒኑ እዩ ኸይዱ ክቡር ሰብኣይ እዩ ናይ ሶርያ መራሒ እዩ ትሕቲ ንጉስ ካልኣይ ክመጽእ ከሎ ግን ኤልሳ ኣብቲ ገዛ ኮይኑስ ካብቲ ገዝኡ ኸማን ኣይወፅእ ኣብ ውሽጡ ኮይኑ ድማ እንታይ ኢልዎ ኪድ ሞኣብ ዮርዳኖስ 7 ግዜ ጠሊቕካ ውፃእ ኢልዎ መጺኡ ከምዚ ገንዘብ ስለ ዘለዎ ብልዕሊ ሸበልበል ክብል ኤልሳ ኣይ ንሪኦን ኢና ትገንዘብ ትገለ ምንም ነገር ኣብ ልቡ ይኣትወን ሓደ ፍሩት ሰብ ይመጽኡ ዘሎ ምንም ነገር ግድ የብሉን ንኹሉ ማዕረ ዝርኢ ናይ እግዚአብሔር ሰብ እዩ كيتحسب مسبلو خمي غير ناتي اب عدي دلو بايدو يبلصن قال لي ابي ግን مسلمن و شعات ግዜ ጠሊቅ ወፀ ምስ ወፀ ድማ ቆርበቱ ተአምራት ዝገብር አምላኽ ክፍውስ ከሎ ተአምራት ዝገብር አምላኽ ክፍውስ ከሎ ከም ናይ ቆልዓ ምንም ነገር ጥጣሪ ይብሉ ፀሐይ ዝተንቅፎ ይብሉ ከም ሓድሽ ቆልዓ ውሉድ ኮይኑ ቆርበቱ ከም ድወፀ መጽሓፍ ቅዱስ ይነግረና ሕጂ ዘሎ ሓጎስ ካሊ ሕጂ ዘሎ ፌስታ ካሊ ንእማን በቃ ተፈዊሱ ምስተፈወሰ ድማ نኤልሳ ሒዙሉ መጽ እንካ እዚ ሁሉ ገጸ በረኸት ንዓኻ ይግባእካዩ ፈዊስካኒኻ እዚ ኳ ውዕደካ ዓይነት ይኩ እዚ ንሪኦ ኣለና ገለ ሰብ ንሕር ተፈዊሱ ገለ ነገር እግዚአብሔር ክገብረሉ ከሎ ነቲ ኣገልጋሊኡ እግዚአብሔር ሰብ ዓይንቱ ናብኡ ይኸውን ክደግሞ እዩ ዝብሎ ዘለኹ እቲ ፈዋሳይ እግዚአብሔር እዩ ንእማን ዘረባ ጥራይ ተዛሪቡ እግዚአብሔር በአኻ ገለ ክገብር ከሎ ትኽብርና እግዚአብሔር ጥራይ እዩ ሕጂ ከኽብሮ ደልዩ ወርቅን ብሩርን እንካ ክብሎ ከሎ ኣይገርምን بفتصوم ኣብ ልቡ የለን ታይልዎ ግድ እንዳበለ ከሎ ሓንቲ ሳንቲም ካብዚያ ሓንቲ ነገር ካብዚያ ኣይወስኒ ሒስካዮ እዚ ክትዛረበሉ ቀሊል እዩ ኣብ ህይወትካ ክመጽእ ከሎ ግን ከቢድ ክኸውን ይኽእል ሚእቲ ቅርሺ እንካ ተድብሉና ምናልባት ሚእቲ ቅርሺ ኣይቅበለን ሓዳ እስኪ ያኺድ ክንብል ንኽእል ንኸውን እቲ ሽዑ ሒዝዎ ድመፀ ገንዘብ ብናይ ሕጂ ክንግምቶ ከለና 100,000 ንበል 100,000 150,000 300,000 ሰብ እንካ እንተድብለኒ አይደልኔ መበልኩ ወዶ ኣብ ገለ ደረጃ ምስ በጻሕኩስ ምስ ሳዕኩዶ እቲ ናይ ኣምላኽ ሰብ ግን በዚታት ልትሓዝ ኣይኮነን ኪዲሉ ሰይዶ ገሓዚ ግን ልቡ ምስተን ገንዘብ ከም ዝኸዳ ሒዝወን ከም ድመፀ ንፈልጥ እንታይ ከም ድበሎ ትፈልጥ ኤልሳ ናይ ሓቂ ሓዚኑ ታይልዎ እቲ ናይ ንእማን ለምፂ ኣባኻ ኣብ ደቅኻ ንዘለዓለም ይኹን እዚ ዓቢ ትምህርቲ እንተዝኾነና ከመይ ይጽቡቕ እዩ ብሕልፊ ነቶም እነገልግል ምስ ገንዘብ ነገር ተሓዝ ተዳለካ in a package ከም ሓደ ፓኬጅ ዝመጽእ ነቲ ዝተቐበልካ ክትቅበል ከለኻ ናይ ንእማን ካልእ ነገር ድማ ድመጽእ ነገር ኣለካ ውሰዶ ኢሉ እንታይ ድገበሩ ደቂኦም እንታይ ድገበረ ዘርኡ እዩ ነታ ገንዘብ ሒዝዋ ዘሎ ማዓስከ ክደነ ኣበይ ክበልዑ እንድዒ ነቲ ሒዝዎ ዘሎ ለምፂ ኣብ ዘርኡ ሁሉ ከም ድመጽእ ገይርዎ ለምፂ በቲ ግዜቲ ከመይ ከም ዝነበረ ንፈልጥ ኢና ናብታ ስዒባ ዘላ ምዕራፍ 6 ክንኣቱ ከለና ካብቶም ደቂ ነቢያት ንኤልሳ እንታይ ኢሎሞ ምናልባት እንተፈቂድካልና ኣብቲ ዮርዳኖስ ከይድና ስፍሕ ዝበለ ቦታ ክንሕዝ ፀቢቡና ኣሎሞ እስኪ ፍቀደልና ኢሎም እሱ ድማ ኪዱ ንዓኹም ይኹን ኢልዎ ድሓር ሓደ ካብቶም ደቂ ነቢያት እንታይ ኢልዎ በጃኻ እንዶ ምዞም ባሮትካ ምዞም ጊልያኻ ድኹና ምሳና ንስኻውን ኪድ ኢሉ ኤልሳ ድማ ሕራይ ምሳኹም ኸይድ ኢሉ ከይድ ዋይ ኣጥሙ ኣሕዋተይ እዚኣ ክንድምታይ ክንድፈትዋ በጃኹም ክነግረኩም እዚ እኮ ናይ ኣምላኽ ሰብ ተባህለ እዩ እዞም ደቂ ነቢያት እኮ ትሕት እዩ ደለው እዮም ናይ ኣምላኽ ሰብ ምዃኑ ካብኣቶም ኣይፈለዮም
مسهم كخيد أنا نعم لحظة كوينة أي كيدني مبلة حدا كابتناي أم لحظة بحري زجبركا مستهز بغات عتيه تكون مسؤول تخون اللي تكون كمي برختيو أبقى درجة مس بتصحكا نعم لحظة كبلو خات دلي حد مسؤول ما انتهي جبركا نافليك أي خيد كباهم أنا عبي كباهم أنا تبلو عينة سمعت واشتخا خلو غلو واو زي نا إلسا عينة أملاخ سب بحري زي يكون نا أملاخ سب بحري تحت الناي مسهم كيدو كم حدا تراسب مسهم كيدو مسكدو دما سرو قرصو جميرو ميبل سرو النا قرصو خلو حدا خباتهم قرص اتا فاس ناتو اتا حاتين زليلا خيدا ابتو ماي اتيا سماعيلونا بإلسا كيدو كم زي لا تفياتني تلطف الدما تلقي حياي ناتي يكونتني له كم زغن حاسبو خلنا بزوان زي عينت هيكونن اتي فاس كنزارب كلنا تحصن كنزارب كلنا انسو متفق مالت عبي نبرتي نعو ابي ايلو ابزي اتي مس املاك كوينو تامرات تسرح إلسا عنچيتي امصو ليدي نت عنچيتي مصيسي ابل عليو دربيو لعلت ماي اتحاصين دما صنبل لي الوزي حاصين ابل علي ماي صنبل لا يبلني تأمرات يوسي بحق دماءتنا أملاق سب أبزلو كيدو دمانتي كم دسحبها نفلت نكو عبا إلسا أمس أم كده بينهم كيلهم تدخونت أفيا خونت نالبات تتقف أنا نقر دولو تتأحلنا نقر تسألنا نقر دولونا فقري أبيتنا دو يخون حواتي أبيتنا فقر سينا دو نخون أب حضرنا مويتلو تفقري أبيلو تبيو تحيلو نبلو مسدكنا زلنا فقريخة خو مبردو زيوم دكيو زيوم دي عبي نيري 5 دينار نيرنا نبلو تتحل نقر من البات عنانا دو يخون تحيلو نازلو من البات نايس راح تسفا دو يخون من البات بعلو ناي حكي تسفانا ناي بعلنا ترجم من بار انتهاي إنا من البات ترجم دوسي إنا يتقف أنا هلو تنايت أمرات أملاخ بساخاي حوي بحكي كم يجرنا مفلتنا انتهاي مغاناتا نتا حسين التوسع انشيتي انتهاي إياه نسا مفلات نسيو تتباب زاد لينا مس أملاخ بينا كنسرح تناي إلسا أملاخ ناتي أملاخيو ناتكا أملاخيو ناتكي أملاخيو نتيزة أف أنا تحيلو زلو كوتس زغل أملاخ بحكي إزي أمينة دقركم اللهو نتي تحيلو كازلو نتي تسفا زغورت كالو تفيو تبلو دلخا نقر كوتس زغل أملاخ مسو أملاخ كايو أملاخ كي إيو مئمان أبزي زدلينا مئمان أبزي زدلينا أتي أب إلسا زنبرة منفس أملاخ أبانا أدلو انتد نفلتو خوينا أملاخنا بقلنا نفلتو انتد أخوينا مس أملاخنا ركب انتد ألونا أتنا إلسا منفس أب إلسا زنبرة منفس أبانا زقمت أملاخ حجون بأنا خسرح يخلي تسقرم نقرأ تموداتا أم عرف 10 سلسلة دوخ نزار إلسا مويتو حمو مويتو أي كرمن كنجمر كلنا كنت تعسو منفسنا إلياس قبل كله بخات نسوب سرق الله هب كده أنا بعتسي سرق الله خير إلو أيكونن فتسيمو سيكون ندليت نيرو كابا مجمريا كسع موداتا تناي أملاق سب سلر إسو حتى نقر قبر عن إلسا أي راخون كم نورمال سب دما حيمو مويتو شو رأي برم رمي مويتو غبيرم لحرزي حدا سب كال سب مويتو حرقا الأول نزز موت سب قبر وقخدو خلو ورقت حدا قامت يومهم نزوم سبات تسكيمهم ريسا ناخدو خلو ورقت حدا قامت سمتوهم نزي ريسا نفسها بحنن يلوم دربي مو هاديمو لكا دربيو قبل علتي مقابرنا إلسا إنيرو عطمتي إلسا كم قال مستنكفة قال نقر مستنكفة أتي مويتو زنبرة سباي يا أوي ها أي بلوكم أنا مو حانساب حسب ببلومو أتي زموت سباي مو نحسبه تغني زيزل مسكام موت هالجميرو منم نقر يفلتني أبيلو قال يفلتني بدل كبر كله حكي تجنيزو أبي زلوا تحقين نيري أنت عيد تخديدة اللو أنت عيد خوند اللو منهم كردوا يكرن حسابه دما السوا عايز تسيو دحين حجزوني ولا تمجنزون الجيسو كم قال أبتخدم خير كله توم بيت سو أنت يخلو
دحرجن ترأيو تهدو دقلا بوتا ناي إلسا بوتا ينيرالك هو إذا ناي أملاخ سبزي بموتو انت أمرات زقبري جيجنا ناي أملاخ سبيو جيجنا ناي أملاخ سبيو بارنا بتيار استي متقلال كخيد እግዚአብሔር በሐቂ አእምሮና ካብ ዝሐስቦ ንላዕሊ ክርዳና ካብ ዝኽእል ንላዕሊ ናይ ተአምራት አምላኽ እዩ ኦምኒፖተንት ንኹሉ ዝኽእል ኤልሻዳይ አምላኽ እዩ ከም መጀመርያ ዝበልኩ ሽግርካ ምሕሰቦ ነገር ኩሉ ኣብ ቅድሚኻ ቀሊል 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 ዝብል መዝሙር ኢና ንዝብል ሽግር ኩሉ ኣብ ቅድሚኻ ቀሊል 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 حمام كله أبكر ميخا قليل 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 زخونة أجام يحلو مزاحم يكون هو بعنا أيكون بإجابير أملاخ جنا نعو نتزموته متسأ نعو قليل إزي أملاخ زيد ما سب يدلي علو نخبرو تطاو كبير زي كونس نخبر أملاخ تطاو الزبل من هلو لو معالتي نز أملاخ زي أنا مزي إجابير رزي خويني معايتو خويني مسوك سرحي كمتي إلسا زغدو أنا كخيل يزمي مودمانا إجابير سب مخان أحواتي نبعل خاطرني مزراب يكونه شمكا خنقر زي كونه نجنزب إلكا زي كونه كتفلت إلكا زي كونه بملؤو نجابير كبري إلكا مقلقال ميت خاب ميتي نجابير كبري إلكا مسرح نسينا إجابير سب بحال بزيحنا له أبز وانزي أو نايجزيابير سب أو نايجزيابير سب كليبه تري أمه بزوح نجرجن سلر سوتراي تحسب كم يجري خابز سيك مدوسد زبد نسي كونن اتناي إجزيابير سب زبل ناي أملاخ سب لهم معلتي انتزت السب ناي أملاخ سب كخون لهم معلتي حدا سب انتزت السب حمتي انتزت السب طلع قريصنا كمتي بجلجال حربيت ال بياريكو تحيو يوردانوس ساجيركا قريصكا صند بعرايكا حريركا بقايلكا قريصكا تخدو مخاد كمناي إلسا عينت سبات انت نهلو كمي دس مالا اغزابير نزحت النازلو يمسلني لبي زي مليلو احواتي سلا خلتي اني تزارب زلو ناي تأمرات أملاخ ناي حكي تأمرات يقبر لكم أبهيوتكم كقبر لكم أموني أمان وطرح أزيد ما سب كيدنا دلينا قلملا زقبر لنا يكون هو بحنساب مثل لا يصبغيو سب مثل لا يصبغيو أتي ناي إلسا أملاخ ناتكا أملاخ يو أزي أبلوي كيدان دنبرا نقري بقال سوات إجزابير كسرح هو أقل قلتي ألو إجزابير برقص أمن قنا بقى خاون يسرحيو نسخة منو بأها غيرون إجزابير كسرح تأمرات كريكا أب حداركا أب هيوتك أب دقها أب سرحكا تأمرات كبر أب سرحكي أب هيوتك أب حداركي تأمرات كبر يخرج لو مدما أنا الله خويتها أنا عيلة آخر نزبل أنا كون لكا نخبري زي كونه نتقمي زي كونه ولا حنت فتسيمو زي كونه نخالوت إلى زقبرو نقر تقاي كون اللي أنا الله الكاذب السب أنت كمي نسبل إجزابير أملاخ برخبلكم إجزابير أملاخ يوارخكم أبتي تأمرات زد ليكم تأمرات يحابكم يرئيكم كم دم معلتي نتوم توسنوا زلكم دم إجزابير حيلون تصدقون برغتون يبزحلكم نع أملاخ سبات كتكون بحكي بس زمان زي يدلينا له نرقصوا زي قوي نرقصوا ده تطو ديبل بعد باولوسكم يمجروا نقوي خبري نيروم بتصدقن بقدسنا كم زقلكم نسخاتكم من أملاخنا مسكر إيهم تعمل يزاربين كم زعينات أقليل ترما كنكون ندلي بجاهم حكي إجزابير أملاخ يرد أن أزوج السنة الوقت ولود ما صح إجزابير أملاخ برخب لكم